سلام تخاتلتي بين تي في نحجي أبستدالوه على توزيناتات أبي إثيوبيا بلعلي إرتراويان سدتنياتات زور زلو ماسرة النبرة مزماتن جناح يقتصل كم زلو من محدار كتم أديس أبابا شمون تنت وشدشت مليون زجمة تخليه نكل البينشانغول حجز كم زجبرة أب كونسون كبابيون تفتيرو زنبرة أجمع ثاني مفتاح لزب كم استخايدة جيبوتي هنا كينيان سومالن كتعرق صارتات تكاير كم زلا قداماي مينستر ኢትዮጵያ መስሱዳን ተፈጢሩ ዘሎ ዶባዊ ጎንፂ ገለ ሰላም ዘይደልዩ ኃይልታት የጓሃሩ ከም ዘለው ኣብ ኢራን ሰሜናዊ ክፋል ርእሰ ከተማ ተህራን ኣብ ዝርከብ አቡ ጎቦ ብውሕዱ 10 ተሓቆርቲ ብዛሕልን ጽፍዕን ከም ዝሞቱ አባል ሀገራት ሕብረት አውሮፓ ኣብ ኩለን አባላት እቲ ሕብረት ሎሚ ዝተወደበ ህዝባዊ ክታበት ከም ዝጀመሩን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ኢትዮጵያ ብልዕሊ ኤርትራውያን ስደተኛታት ዝውር ዘሎ ማሰርትን ንብረት ምዝማትን ገና ይቅጽልኩም ዘሎ ተገሊጹ ኣብ ትግራይ ማዕስከር ስደተኛታት ዝርከቡ ኤርትራውያን በአባላት ጸጥታ ፌደራላዊ መንግስቲ ኢትዮጵያን መንነቶም ዘይተፈለጡ ዕጡቃትን ዝወርዱም ዘሎ ማሰርትን ንብረትን ምዝማትን ገና ይቅጽልኩም ዘሎ ይዝሕበር ዘሎ በሐሙስ 24 ተሐሳስ ካፍቲ ዝተወልዐ ኩናት ህይወቶም ንምድሓን ናብ ጎንደር አዲስ አበባን ካብ ዝተጓዓዙ ዝነበሩ ኤርትራውያን ስደተኛታት ዝበዝሑ በኃይልታት ጸጥታ ፌደራላዊ መንግስቲ ኢትዮጵያ ተታሒዞም ኣብ ትሕቲ ቀይዲ ከምዛ አተው ምንጭታት ካፍቲ ቦታ ይሕብሩ እዞም አስታት 40 ዝኾኑ ኤርትራውያን ስደተኛታት ዛጊታ ኣብ ግዜያዊ መዳጉኒ ከም ዝርከቡን ነዚ ሓበሬታ ዝለኣኹ ምንጭታት ይሕብሩ እዚ ከምዚ ኢሉን ከሎ በዓርብ 25 ተሐሳስ ናይንጎ ካብ ማዕስከር ስደተኛታት ዓዲ ሓርሽ ንዓዲ ዓርቃይ ዝጓዓዙ ዝነበሩ ኤርትራውያን ካብ ዝጓዓዙላ ዝነበሩ አውቶቡስ በኃይልታት ጸጥታ ፌደራል ተወሲዶም ኣብ ትሕቲ ቀይዲ ኣትዮም ከም ዘለው ምንጭታት ሓቢሮም ኣብ ማዕስከር ስደተኛታት ትግራይ ዝርከቡ ኤርትራውያን በተደጋጋሚ ዝምታን ጭውያን በፌደራል ዊ ሰራዊት በዕጡቃት ክልል ትግራይ መንነቶም ዘይተፈለጡ ዕጡቃትን ይፍጸም ምህላው በተደጋጋሚ በቃል ምሕተት በዜናን ኽቃል ሐጸንዩ እቶም ባስገዳድ ናብ ዝነበሩ ማዕስከራት ከም ዝምለሱ ዝተገበሩ ክሳብ ሕጂ በዘይካ ውሱን መሻርፍ ካልእ ዝተገበረሎም ሓገስ በዘይ ምህላው ብሕማም ውጻት ዓሶን ናይ ሳቀዩ ዘሎ ቁጽሪ እናዛየደ ይመጽእ ከም ዘሎን በተደጋጋሚ እንተጠርዑ ሰማይ ከም ዘይረኸቡን ካብቶም ግዳያት ዝመጽእ ዘሎ ሓበሬታ ይነገር በተደጋጋሚ እንተጠርዑ ሰማይ ከም ዘይረኽቡን ካብቶም ግዳያት ይዛረቡ ማህበረሰብ ዓለም ነዚያ ኤርትራውያን ስደተኛታት ዝውር ዘሎ ምጥሐሰብኦ መሰል በህጹጽ ደው ከብሎን ናብ ሳልሰይቲ ሃገር ናይ ምጥያስ መደብ ከቀላጥፈሎምን እቶም ኤርትራውያን ጻዊቶም ይቕርቡ من محدار كتما أديس أبابا بهبر شمون تنت بشدشت مليون زجمة تخلي نخلل بينشانغول حجز جيرو اتحجز أما خاري هودا بهزبي اتم محدار كتما آتو شي سما قبر سلاسي لعلوت حلفتي سرح كل البينشانغول جمزها بسترخبلو أركبهم أبتي رخكب حجز كوميشنر مرار حسر راحت سجات حدقة كل البينشانغول جمز تارك انتي ساعة محدار كتما نزنا برو حجز زخلي مسجنا غريبهم كابتي محدار كتما استبركته حجز هابتي كل لاب تصقم نزركبو زيغاتات ملاشين ماب زغبر زلو سرحات حجز كم زخون تزاريبهم اتوشي سما قبر سلاسي بقدوم ابزوبا متكلها بالعلي نصحان استفصمه متقعتي نخلو زحزنه تكبار سلازخونه اتي محدار كتما كم زخونو غليصوم من محدار كتما አዲስ አበባ ቀድም ክብላ ወፍሪ ምخبار حق አስተዋጽኦ ዝገበሩ ኃይልታት ጸጥታ ክልላት አምሓራን አፋርን ከመውን ኣብቲ ከባቢው ዝርከቡ ነበርቲ ንምሕጋዝ ቃል በዛኣቶ መሰረት ንሕድሕዶም 3000 ኩንታል ሓገዝ ዝኽሊ ምግባሩ ይፍለጥ ኣብ ኮንሶን ከባቢውን ተፈጢሩ ዝነበረ ጸገም ጸጥታን ምፍታሕ ልዝብ ተኻይዱ ኣብ ኮንሶን ከባቢውን ተፈጢሩ ዝነበረ ጸገም ጸጥታን ምፍታሕ ልዝብ ዝካየድ ዘሎ ኣብቲ እዋን ዘተ ህዝብታት ኮንሶን ኣሌን ንዘበናት ዝዘልቀ ሓድነቶም ንኽቕጽል ብምግባር ነንባዕሎም ከም ሓደ ኣባል ስድራቤት ኮይኖም ዝመጹ ከም ዝኾኑ ተገሊጹ እዚ ሓድነት ዘይሕጎሶም ኣካላት ድማ ረብሓን ድሌቶምን መሰረት ብምግባር ጸገም ጸጥታ ንኽፍጠር ምኽንያት ከም ዝኾኑ ተሓቢሩ ሕጂ ግን ህዝብታት ኮንሶን ኣሌን ዝጸንሐ ሰላሞምን ምቕጻል በብኸባቢኦም ዘሎ ባህሊ ምትሕሳብን ምድግጋፍን ንምድንፋዕ እናተዛተዩ ይርከቡ ኣብቲ መድረኽ ዘተ ምክትል ርእሰ ምሕዳር ሃቶ ርስቱ ይርዳው ሓላፊ ቤት ጽሕፈት ፓርቲ ብልጽግና ደቡብ አቶ ጥላሁን ከበደ ሓዊሱ ካልኦት ላዕለዎት ሓለፍቲ ስራሕ ከም ዝተረኸቡ ካብ ጉዳያት ኮሚሽነር መንግስቲ ክልል ደቡብ ዝተረኸበ ሓበሬታ የረድእ ጅቡቲ ንኬንያን ሶማልን ክትዓድርቕ ጻዕርታት ተካይድ
ጅቡቲ ነቲ ኣብ መንጎ ኬንያን ሶማልን ተፈጢሩ ዘሎ ደባዊ ወጥሪ ንምክልኻል ሎኸም ሰደደት ኣፍሊጣ ሚኒስትሪ ጉዳያት ወጻኢ ጅቡቲ መሐሙድ ዓሊ ዩሱፍ ኣብ ዝሃቦ ቃል እቲ ዝተላኸ ጉጅለ ወታደራውን ኣዘዝትን ዲፕሎማሲኛታትን ከም ዘጠቓልል ኣፍሊጡ ቀዳማይ ስራሕቲ ጉጅለ ኣብ ከተማታት በለድ ሃዋን ማንደራን ብምብጻሕ ነቲ ተፈጢሩ ዘሎ ወጥሪ በኣካል ብምዕዛብ ሓበሬታ ክእክብ ምዃኑ እቲ ሚኒስተር ገሊጹ ጅቡቲ ነዚ ናይ ሽምግልና ተራ ትጻወት ዘላ ኣብ ዝሓለፈ መዓልታት ኣብ ዝተቓንዐ ዋዕላ ኢጋድ ብዝተዋሃባ ሓላፍነት ምዃኑ ይግለጽ ኬንያ ምስ ምምሕዳር ጁባላንድ ዝደናገጹ ሰራዊት ኣዕጢቓ ብምባልያ ሶማል ትኸስስ ኬንያ ቦገና ነቲ ክሲ ናይ ኣሉታ ምላሽ ሂባቱልያ እንተኾነ ክልቴን ሃገራት ኣብ ዶባተን ሰራዊት ከኣኻኽባ ብምጽንሕን ኣብቲ ከባቢ ዝርከብ ህዝቢ እቲ ወጥሪ ናብ ሙሉእ ኩናት ከይሰጋገር ኣብ ዓቢ ስጋት እዩ ተሸሚሙ ዝርከብ ቀዳማይ ሚኒስተር ኢትዮጵያ ምስ ሱዳን ተፈጢሩ ዘሎ ደባዊ ወንጺ ገለ ሰላም ዘይደልዩ ሓይልታት የጓሃርዎ ኣለዉ ኢሉ ቀዳማይ ሚኒስተር ኢትዮጵያ ነቲ ምስ ሱዳን ተፈጢሩ ዘሎ ደባዊ ወንጺ ገለ ሰላም ዘይደልዩ ሓይልታት የጓሃርዎ ኣለዉ ኣብ ዝበለሉ ዘሎ እዋን ሰራዊት ኣብቲ ዶብ ይተኣኻኸቡ ከም ዘለዉ ምንጭታት ዜና ካብቲ ከባቢ ሓቢሮም እቲ ቀዳማይ ሚኒስተር ላዕለዎት ሓለፍቲ መንግስቲ ሱዳን ዝርከቦም ውሕዳት ሰባት ነቲ ግጭት ኮነ ኢሎም የጓሃርዎ ኣለዉ ክብል በቲ ናብ ህዝቢ ሱዳን ኢሉ ዝገለጹ ብቋንቋ ዓረብ ዝተላኸ መግለጺ ኣመልኪቱ ሚኒስተር ዜና መንግስቲ ሱዳን በወገኑ እቲ ብብረት ዝዓጠቑ ኢትዮጵያውያን ሚሊሻ ተኻይዱ ዝተባሃለ መጥቃዕቲ بسرعة سراوت منجستي كم زتفتصمه زملكت مرتوعات كم زلوا بمجلات منجستي إثيوبيا وقيسو كلتيهم وجنات سلامي فتحنا مركب زجبر زخونة سنة يتبجسوا خمس قبلوا يتوسو كوانت هلوه بجبرجن أبدو باس سراوت يجأزو خمس زلوا يوم من شتات زينات زجلسو سراوت منجستي إثيوبيا بنفرتيس تسنى وتدراوي لمبد أب كوابيتي السحاب زلوا دبات خكاير كأنيو منجستي إثيوبيا هاوشت وج حد هرت تسميدو هاب زلوا الوان بحد وجن أملا أتهاجر عليت زمن كليو ግርጭታት ይብስ አብርስ ምህላው በቲ ኻለ ምስ ሱዳን ብዶብ ክጋጨው ሁነት ሃገር ኣብ ዝባሰ ቅልውላው ክሸማ ከም ዝኽእል ብዝተፈላለዩ ወገናት ይግለጽ ኣብ ኢራን ሰሜናዊ ክፋል ርእሰ ከተማ ተህራን ኣብ ዝርከብ ዓቡ ጎቦ ብውሕዱ 10 ሓኹርቲ ብዛሕልን ጸፍዕን ኣብቲ በረድ ብዝነበረ ቀሲሕ ከም ዝመቱ ሰብ መዝት ሃገር ኣፍሊጦም እቲ አልቦርዝ ዝተባህለ ኣብ ሰሜናዊ ክፋል ከተማ ተህራን ዝርከብ ዓቡ ጎቦ አልቦርዝ ብሓኹርቲ ኣዝይፉቱ ቦታ ኮይኑ ዓመታዊ በኣሻሓት ዝቁጸሩ ሰባት እዮም ናብ ዝባኑ ዝድይቡ ኣብ ዝሓለፈ ቁሩብ መዓልታት ግን ኣብቲ ቦታ ሓደገኛ ዝኾነ ኩነታት ኣየር ቀኒ ነይሩ ማሕበር ቀይሕ ወርሒ ነቲ ኣብቲ ጎቦ ዝጠፍኡ ሰባት ንምርካብ 20 ጉጅለታት ብምውፋር 14 ካብቶም ሓኹርቲ ክድሕን እኳ እንተኻለ ብውሕዱ 7 ሰባት ግን ሃልዋቶም ኣይተፈለጠን ዘሎ እቲ ነቶም ዝጠፍኡ ሰባት ናይ ምድላይ መስርሕ ብሰንከት ዘሎ ሓደገኛ ዝኾነ ኩነታት ኣየር ቀትሪ ጥራዩ ክካየድ ቀኒዩ ካብ ሎሚ ጀሚሮም ኸ እቲ ናይ ምድላይ መስርሕ ደው ከብልዎም ካብቶም ዝመቱ ተጣበቕቲ ሰው መሰላት መምሃራን ዩኒቨርሲቲን ዶካተርን ከም ዝርከብዎም ካ ማሕበር ቀይሕ ወርሒ ኣፍሊጡ ባዕሩን ካልኦት ሚት ዝኾኑ ሓኻሩ ኣብ ዝባነቱ ጎቦ ኣብ ዝርከብ ቦታ ምስ በጽሑ እታ እንድሕሪት ተመልሶም ቴሌፊሊካ ስለዝተበላሸው ኣብ ዝባነቱ ጎቦ ሓዲግ መልክ ተሪፉ ምንባሮም ይግለጽ ኣብ ዝሓለፈ መዓልታት ኣብቲ ብበረስ ተሸፈነ ጎቦ አልቦርዝ ኣዝዩ ዝሓለ ከም ዝነበረ ክግለጽ ጸኒሑ እዩ ካብዚ ብተወሳኺቶም ሓኾርቲ ዝጠፍኡሉ ቀንዲ ምኽንያት እቲ መሕበሪ ኣንፈት ዝጥቀምሉ ዝነበረ ጂፒኤስ ስለዝተበላሸዎም ኣንፈት ኣጥፊኦም ዝብል ሓበሬታውን ይቃላሓሎ አባል ሀገራት ህብረት አውሮፓ ሀብ ኩሉን አባላት ህብረት ሎሚ ዝተወደበ ህዝባዊ ክታበት ተጀሚሩ ፕሬዝዳንት ህብረት አውሮፓ ኦስላ ቫንደር ላይን እቲ ኣብ ሀገራት ህብረት አውሮፓ ማዓላ ኸውዕል ፍቃድ ዝረኸበ ብፋይዘር ባዮንቴክ ዝፈረ ክታበት ናብ 27 ሀገራት አባላት ህብረት አውሮፓ ከም ዝበጽሐ ተማለ ገሊጻ ገለ ሀገራት ተማለ ክታበት ኣብ ኢደን ምስኣተው ሽዑ ክታበት ከም ዝጀመራ ገሊጸን ኣብ 27 ሀገራት እቲ ህብረት ምስ ኮቪድ-19 ብዝተተሓሓዘ ሕማማት ሞይቶም ኣለው ካብዚ ብተወሳኺ ኣብ ሙሉእ እቲ ህብረት ልዕሊ 14 ሚሊዮን ሰባት ብኮሮና ቫይረስ ክልከፉን ከለው ዳርጋ ኣብ ኩለን ሀገራት ተሪር ዕጽዋ ተኣውጂ ይርከብ እቲ ኣብ ሀገራት አውሮፓዊ ህብረት ሎሚ ዝጀመረ ህዝባዊ ክታበት ኮሮና ቫይረስ ሓድሽ ዓይነት ኮሮና ቫይረስ ኣብ ብዙሓት ሀገራት አውሮፓ ካናዳን ጃፓንን ኣብ ዝተረኣየሉ እዩ እዚ ሓድሽ ዓይነት ኮሮና ቫይረስ ኣብ ዝሓለፈ ሰሙን ኣብ መላእ ዓለም ናይ መገሻታት እገዳ ንኽወሰድ ጽልዋ ፈጢሩን እዩ زخبركم تهاتلتي بين تيفي نلوم زبلنا يوم السنة دونا أبزودين لنا مسانا سلسلناكم بالبري مسكين سنين عاكم